سلام كبرات تخاتلتي داسني اكسترا نحجاب استدالو علتو زيناتات ابلعلي ايرتراوين زورده ناي اسيد متقعت الزملكت زوص حبريتا قدماي مينستر ابي احمد وفيا خمس جبره مفلاطو حبرت اوروبا بغداي تግራይ زغبره زلو مسني ኢትዮጵያ ዝውሃብ ባጀት ዝምልከት ዝወጽ ጽብጽብን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻናል ድማ ናይ ወትር ተኸታተልተነ ምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ዓዲ እንግሊዝ ናይ ኣሲድ መጥቃዕቲ ዝወረዶ ወዲ 18 ዓመት ኤርትራዊ ስደተኛ ይዕንቱ ድሕሪ ምስኣኑ ሕጂ ድሕሪ መጥቃዕቲ ንመጀመርታ ግዜ ንማዕከና ዜና ኣብ ዝሃቦ መልሲ ብሰንኪ ምድንጋይ ፖሊስ ኣብዚ ደረጃ በፂሑ ከም ዘሎ ተዛሪቡ ነዚ ኣመልኪታ ማዕከን ዜና ዘጋርዲያን ኣውፅኣታ ኣብ ዘላ ሓበሬታ እቲ ናይ ብሕትውና መሰሎ ንምኽባር ሽሙ ዘይጠቐሰቶ ዘላ ወዲ 18 ዓመት ዝኾነ ኤርትራዊ ስደተኛ ኣብ ዝሓለፈ ወርሒ 12 ዕለት 7 መስካልኣዩ ዓርኮ ዝኾነ ካልእ ኤርትራዊ ስደተኛ ናብ ትምህርቲ ናብ ኮሌጅ እንዳኸዱ እንከለው ሓደ ጻዕዳ ሕብሪ ቆርበት ዘለዎ ሰብኣይ ንኽልቲኦም ኣሲድ ከም ዝገጨቦም እቲ ወዲ 18 ክልቲኡ ይዕንቱ በቲ ኣሲድ ተጎዲአን ጠቕሊሉ ዑረት ክገጥሞ እንከሎ እቲ ሓደ ግና ፎኪስ ዝኾነ መጉዳእቲ ከም ዝወረደ ገሊጻ ዘላ ፖሊስ ዓዲ እንግሊዝ ነቲ ናይ ኣሲድ መጥቃዕቲ ዝገበረ ውልቀሰብ ንምሓዝ ኣብ ዝገብሮ ዘሎ ጻዕሪ ዝኾነ ብዛዕባኡ ሓበሬታ ዘለዎ ውልቀሰብ ሓበሬታ ክህብ ናይ 5000 ፓውንድ ሽልማት ኣዳልዩ ከም ዘሎ ኣፍሊጡሎ ከሳብ ሕጂ ፖሊስ ገይርዎ ኣብ ዘሎ ምጽራያት ከኣ እቲ ሕጂ ነዞም ኤርትራውያን ዘጥቃዕ ውልቀሰብ ቅድሚ ሕጂ ነቲ ሕጂ ይዕንቱ ሲእኑ ዘሎ ወዲ 18 ዓመት ኤርትራዊ ናብ ገዝኡ መጺኡ ደብዳቤ መጺካ ኣሎ ኢሉ ናብ ደገ ከም ዝወጽእ ገይሩ በታ ሰንሰለት ናይ ብሽክለታ ተጠቕሊልዋ ዝነበረ ኢዱ ገይሩ ከም ዝሃረሞ ንሱ ምዃኑ ኣረጋጊጹ ከም ዘሎ ሕጂ ኣብ መድላይ ከም ዘሎ ይተገሊጹ እዚ ይኹን እምበር እቲ ሕጂ ይዕንቱ ሲእኑ ዘሎ ኤርትራዊ ወዲ 18 ዓመት ስደተኛ ፖሊስ ኣብቲ ቀዳማይ መጥቃዕቲ ሓቢሮም መድንጓያት ከይገበሩ ኣብ ትሕቲ ቀይዲ የእትዮም እንተዝነብሩ እዚ ሕጂ ወሪድን ዘሎ ኣይምወረደን ክብል ተዛሪቡ እዛ ማዕከን ጽሒፋቶ ከም ዘላ እንድሕር ኮይኑ ኸኣ እዞም ክልተ ግዳይ ናይ ኣሲድ መጥቃዕቲ ዝኾኑ ኤርትራውያን ካብ ኤርትራ ብስግረዶ መስወጹ ብሊብያ ገይሮም ማእከላይ ባሕሪ ሰጊሮም ኣብ ናይ ፈረንሳ ካሊስ ብዙሕ ፈተነ ድሕሪ ምግባር ህይወቶም ንምቕያር ዓዲ እንግሊዝ ከም ዝበጽሑ ክዛረቡ እንከለው እቲ ዝወረዶም መጥቃዕቲ ኸኣ ካብ ዓሌትነት ዝተበገሰ ከይከውን ጠርጣረ ከም ዘለዎም እዮም ተዛሪቦም እታ ማዕከን ወሲኻ እቲ ብዙሕ መጉዳእቲ ዘይወረዶ ዓርኩ በቲ ናይ ኣሲድ መጥቃዕቲ ይዕንቱን ኣፍንጮን ጸጉሩን ብኸቢድ ተጎዲኡ ምርኣዩ ወላው ንሱ እታ ንግዚኡ ተጎዲኣ ዝነበረት ሓንቲ ዓይኑ ግቡእ ስርሓ ጀሚራ እንተላ ንዘለኣለም ልቡ ተሰይሩ ከም ዘሎ ካብ ገዝኡ ከይወፅእ ኸኣ ጠቕሊሉ ኣብ ፍርሒ ኣትዩ ከም ዘሎ ተዛሪቡ ክትብል ሓቢራ መንግስት ኢትዮጵያ በመንገድ ሚኒስትር ወጻኢ ጉዳያት ሃገሩ ገይሩ ነቲ ኣብ ዝእዋን ኣብ መንጎ ኢትዮጵያን ሱዳንን ኣብ ዶብ ኣጋጢሙ ዘሎ ፍሕፍሕ ኣመልኪቱ ሓድሽ መግለጺ ኣውፅሎ መንግስት ኢትዮጵያ ኣብቲ መግለጺኡ ኣብ መንጎ ሱዳንን ኢትዮጵያን ዝካየድ ዝኾነ ይኹን ግጭት ንረብሓን ድሕነት ክልቲአን ሃገራት ዝሃስ እዩ መንግስት ኢትዮጵያ ከኣዚ ሕጂ ብመንግስት ሱዳን ዝግበር ዘሎ ንውግእ ዝዕድም ተግባራት ንሳልሳይ ኣካል ጥራይ ዘርብሕ ሱዳንን ኢትዮጵያን ክልቲአን ሃገራት ነቲ ዘሎ ናይ ዶብ ግጭት ባዕለን ክፈትሖ ዓቕሚ ኣለወን ሱዳን ካብ ዝሓለፈ ዓመተ 2020 ሕዳር ጀሚራ ንዓለም ለኸ ሕግታትን ቀያዲ ክልተ ኣው ናይ ዶብ ስምምዓትን ጥሒሳያ ብክልቲኦም መንግስታት መዝጉባት ዜጋታት ካብ ሕርሽኦም ዘማዛበለት ሱዳን እውን ብተወሳኺ ነቲ ብናይ ዶብ ኮሚቴ ዝተገብረ ጻዕርታት ዕሽሽ ብምባል ወተሃደራታ መጥቃዕትን ዝምታን ገይሮም ኢትዮጵያ ገና ናይ መላስ መሰለ ኣቦት እንከሎ ዘሎ ድባው ጸገማት ብሰላም ክፍታሕ ትጽዕር ዘላ ነዚ ኣብ ግብሪ ንምውዓል ፖለቲካዊ ድሌት ናይ ክልቲኦም መንግስታት የድላ ኣሎ ድሕሪ ምባል መንግስት ኢትዮጵያ ሕጂ ንሱዳን ነቲ ዘሎ ናይ ዶብ ቁርቁስ ብሰላም ነፍትሓዮ ክትብል እንከላ ንመንግስቲ ሱዳን ከኣ ናብ ዝውግእ ካልእ ዝድርኾ ሳልሳይ ኣካል ኣሎ ብምባል ህዝቢ ሱዳን መንግስቱ ክፍትሽ ሓቲቱ ዘሎ እዚ ይኹን እምበር ትማሊ ኣብ ዝነበረ ዜናታት ከም ዝተገልጸ ሱዳን ነቲ ነዚ ጉዳይ ክፈትሕ ካብ ስዑድያ ዝመፀ ወገን ንሕና ኣብ መሬትና ኢና ዘለና መሬትና ንምልስ ዘለና ብምዃንና ከኣ እዚ ናይ ዶብ ምስሓብ መንጎኛ ዘድልዮ ኣይኮነን ብምባል ሱዳን መርገፂያ ኣፍሊጣ ነይራ ኢትዮጵያ በወገና ኣብዚ ናይ ዶብ ምስሓብ ቱርኪ ከም መንጎኛ ኮይና ክትመጽእ ንሰብ መዚ ቱርኪ በመንገዲ ኣምባሳደር ኣብ ቱርኪ ገይራ ዝሓተተት ኮይና ኣፈኛ ሚኒስትሪ ወጻኢ ጉዳያት ኢትዮጵያ ዲና ሙፍቲውን ነቲ ናይ ቱርኪ ምምጻእ ከም ዝቕበሎ ተዛሪቡ ነይሩ እዚ ይኹን እምበር ግብጺ ምስ ቱርኪ ብዘለዋ ዘይምስምማዕ እቲ ሃገር ኣብዚ ጉዳይ ክትኣቱ ስለ ዘይትደልያ ቱርኪ ኣብዚ ናይ ሱዳን ኢትዮጵያን ዶባዊ ምስሓብ ኢዳ ከይትእቱ ክልተ ኣባላት ባይቶ ግብጺ መጠንቀቕታ ክሰዱ እንከለዉ ማሕበር ሃገራት ዓረብ ድማ ሱዳን ከም ኣባሉ መጠን ኣብዚ ምስሓብ ኣብ ጎና ከም ዘሎ ኣፍሊጡ ዝርከብ
ቀዳማይ ሚኒስትር አብይ አሕመድ ብጉዳይ ትግራይ ምስ ናይ ክልላት ፕሬዝደንታት ሃገሩን ኣመሓደርቲ ከተማታትን ኣብ ዝገበሩ ኣኼባ ወፈያ ገይሩ ከም ዘሎ ኣፍሊጡ። አብይ አሕመድ ኣብቲ ብመንገዲ ዕላው ናይ ማሕበራዊ ገጻቱ ብመንገዲ መንግስታዊ ማዕከናት ዜና ሃገሩን ኣውፂዎ ዘሎ መግለጺ ምስቶም ኣመሓደርቲ ናይ ዝተፈላለያ ከተማታት ኢትዮጵያን ፕሬዝደንታት ናይ ዝተፈላለዩ ክልላትን ንትግራይ ዝኸውን ሓገዛት ከንቀሳቕሱ ከም ዝተሰማምዐ ንሱ ብውልቁ ድማ ናይ ሓደ ወርሒ ደመዙ ካብ ሽያጥታ መደመር እትብል መጽሓፉ 200,000 ብር ከምኡ ከዓ 3 ቦጥ ዝፀዓና መካይን ወፊዩ ከም ዘሎ ኣፍሊጡ። እዚ ከምዚ ኢሉ እንከሎ ድማ ምስ ቀዳማይ ሚኒስትር አብይ አሕመድን ኣብ ትግራይ ዘሎ ኩናትን ብዝተሓሓዝ ኣብ ሕብረት ኤውሮጳ ላዕለወይቲ ተወካሊት እቲ ሕብረት ኣብ ናይ ዓለም ለኸ ምሕዝነት ዝኾነት ጁታ ኦርፕላይነን ሕብረት ኤውሮጳ ንኢትዮጵያ ዝህቦ ሓገዛት ምስቲ ሕጂ ዘሎ ኩነታት ጥቡቕ ምትእስሳር ዘለዎ ብጥንቃቐ ክካየድ ከም ዝኾነ ኣፍሊጣ። ሕብረት ኤውሮጳ ኣብ ዝሓለፈ ወርሒ 12 ቀዳማይ ሚኒስትር አብይ አሕመድ ገደብ ዘይብሉ ሰብኣዊ ሓገዝ ናብ ትግራይ ክኣቱ መንገዲ ኣይከፈተን ብምባል ነቲ ሃገር ክወሃብ ተሓሲቡ ዝነበረ 88 ሚልዮን ዩሮ ዝበጽሕ ባጀታዊ ሓገዝ ዘቋረጸ ኮይኑ ኣብ 2021 ካብ ብጠቕላላ ክሳብ 100 ሚልዮን ዩሮ ዝበጽሕ ንኢትዮጵያ ክወሃብ ዝግብኦ ባጀት ዘሎ ኮይኑ ነዚ ከዓ ኣብ ግዚኡ እንታይ ክግበሮ ውሳነ ክውሰደሉ ከም ዝኾነ ተገሊጹ። እታ በዓልቲ ስልጣን ነዚ ጉዳይ ኣመልኪታ ኣብ ዝሃበቶ መግለጺ ኩሉ ብጥንቃቐ ኢና እንምድቦ፣ ብዓለም ደረጃ እውን ከም ዝናትና ጥንቃቐ እንድሕር ተገይሩ እቲ ዝወሃብ ገንዘብ ኣብ ለውጢ ከመጽእ ዝኽእል መዓላ ክውዕል ዝኽእል ብምባል እዛ ናይ ቀደም ናይ ፊንላንድ ሚኒስተር ፋይናንስ ዝነበረት ኣብ እዋን ናይ ሕብረት ኤውሮጳ ኮሚሽነር ዘላ በዓልቲ ስልጣን ዓለማዊ ባንክ፣ ዓባይ ብሪጣንያ፣ ሕብራት መንግስታት ኣሜሪካን ካናዳን ንአብይ አሕመድ እንድሕር ናብ ትግራይ ገደብ ዘይብሉ ሰብኣዊ ሓገዝ ከኣቱ ዘየፍቂድካ ንመንግስቲ ኢትዮጵያ ዝወሃብ ፋይናንሳዊ ሓገዝ ጠጠው ክብል ክብላ ኣለወን ብምባልያ ነዘን ሃገራት ኣሰር ሕብረት ኤውሮጳ ተኸቲለን ዝህብኦ ሓገዝ ምስ ምኽፋት መንገዲ ንሰብኣዊ ሓገዝ ናብ ትግራይ ክኸውን ኣለዎ ክትብል ዝተዛረበት። ነዚ ብዝምልከት መንግስቲ ኢትዮጵያ ክሳብ ሕጂ መልሲ ዘይሃበ ዘሎ እኳ እንተኾነ ኣብ ዝሓለፈ ወርሒ 12 ሕብረት ኤውሮጳ ነቲ ክህቦ ዝሓሰበ ባጀት ምስ ኣቋረጾ ኢትዮጵያ ነርጋኣት ቀርኒ ኣፍሪቃ ኣገዳሲት እያ ብምባል እቲ ሕብረት በቲ ዘሎ ኩነታት ከይደናገር እዩ ፀዊዑ ዝነበረ። መንግስት ሶማሊያ ኣብ ርእሰ ከተማ መቃዲሾ ዝርከብ ወተሃደራዊ ነቁጣታት ብዕጡቃት ምልሻታት መጥቃዕቲ ከም ዝበጽሖም ኣፍሊጡ። እቲ መጥቃዕቲ ኣብ ጥቓ ቤት ጽሕፈት ፕሬዝደንት ከም ዝተፈጸመውን እቲ ዝወፀ መግለጺ ተጠቒሱሎ። ሚኒስተር ጸጥታ ሃገር ነቲ መጥቃዕቲ ዘካይዱ ዝነበሩ ምልሻታት ንድሕሪት ከም ዝመለስዎምን እቲ ኩነታት ሃዲኡ ከም ዘሎን ክሕብር እንከሎ ነበርቲ እቲ ከባቢ ግና ሓያል ተኹሲ ከም ዝሰምዑዮም ተዛሪቦም ዘለዉ። እቲ መጥቃዕቲ ቅድሚቲ መራሕቲ ተቃወምቲ ሰልፍታት ንሎሚ ዓርቢ ህዝባዊ ተቃውሞ ክካየድ ወጢኖምሉ ኣብ ዝነበሩ እዋን ተፈጺሙ ዘሎ ኮይኑ መራሕቲ ተቃወምቲ ሰልፍታት ሶማሊያ ከዓ አንጻር እቲ ዘይሕጋዊ ስልጣን ጨቢጡ ኣሎ ዝበልዎ መንግስቲ ፕሬዝደንት መሐመድ ዓብደላ ፈርማጆ ተቃውሞታት ክካየድ ፀዊዖም ምንባሮም ይዝከር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።